ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ በከመ በሰማይ በከማሁ በምድር ሲሳየነ ዘለለዕለትነ ሀበነ ዮም ኅድግ ለነ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመችኩም ላይክ ላገርኩም ጀምሩ ኣሕዋት። እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝለላ ቪድዮ ፈቲንካ ትፈልጥ ዲኻ ትብለና ኣላ። እስኪ ንዝሓውና ምስለን እንተደይተሳሒተ እስኪ ንሪኣ እዛ ቪድዮ። ተስእ፣ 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 ተሓባእ ሰብኣይ መፅዩ። ተስእ፣ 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 ቀልጥፍ። ውሽማ ድዩ? ቀልጥፍ፣ በዚ፣ እወ፣ በዚ፣ በዚ ንዓ። በዚ እቶ። ሰሪሓትሉ እዛ ቪድዮ እዚኣ ይፈልጣ እያ። እንታይ ኢላ ትሕባእ? ዋ፣ ፈቲንካ ትፈልጥ እያ። እንታይ ኢላ? ፈቲንካ ትፈልጥ ዲኻ? ማለት ሕዚ እኮ ትፍትኖ ኣላ እኮ እያ። ሕዚ ውሽማ፣ ውሽማ እኒኣ እንተ ድያ የብሉ። ተረኺቡ ሎማዓንቲ እያ፣ ተገንዩ። ምስኪናይ። እንታይ ኢላ ትሕባእ? ምስኪናይ ሓውና። እሺ፣ ሓሳብኩም ከምኡ እናገለፅኩም ንቐፅል እስኪ። ኣሰይ፣ ኣሰይ፣ ራይና ጸግዕ። I love you, I love you, I kiss you, ሓቢብቲ፣ ስዊት፣ ኮንጉራ። ሱዛን ሎማዓንቲ ብፍሉይ ለላያ መጺኣትና እኒኣ። እስኪ፣ እንታይ እዩ እዚ ነገር ኣይተረደናይ። ሪሌሽን፣ ኮንጉራ፣ ሪሌሽን፣ ክራሪስቲ፣ ክራሪስቲ፣ ኣገሬ። ኣክት ቀደማይ ኢልና ኢና ኣሕዋት። እስኪ እዚ ከዓ ኣምሓርኛ። ሞኒካ። ሻዕቢያ ሲገባ ሲ አንደኛ ክፍል ነው ትምህርት የጀመርኩ። በደርግ ጊዜ ሲ አልተማርኩም። እና ይሄ እንቁላል፣ ቁልጥ የብልኺ። ኣቲ ካሊእ ቃል ክውፅእ ነይርኺ። ቁላ ኣበሸሪት እንዴ? ቁላ አንድ፣ ቁላ የባለጌ ነው። ይሄ የሚበላ ኤግ። እንቁላል። ቁላ። አዎ፣ ሓንቲ ትስሙ። እንቁላል። አዎ። እንቁላል፣ መልሓቦይ ኣተ ትበሃል። የሓወቦይ ልጅ ኣልጋነሽ የምትባል ነበረች። ጎል ሓወቦይ። እሺ። ቀሚና። ከተሳረብና ንስተጣና። ጎል ሓወቦይ ተኸስተ። የኔ አባቴና የእሷ አባቷ ስ ወንድማሞች። የሓወቦይ ልጅ ኣልጋነሽ የምትባል ነበረች። ባልዋ ነበረ ምትኩ የሚባል ኃላፊት ነው የነበረች። ኢሰፓ። ሰላም። ሞኒካ እካ ደውዓ ኣቢላቶ እዚ እንታይ ሽሙ ኣምሃርኛ። እስኪ ንቐጽል እስኪ ብዚ ከዓ ርሑስ ጋማ ብሮ። ሰላም ሰላም። ስመይ ናትናኤል ይበሃል። ናቱ ምስኪን ዕዋላ። ናይ ንጹህ ስደተኛ እየ። ማራ ንጹህ ጻዕዳ። ጻዕዳ ንጹህ ስደተኛ። ወላ ሓንቲ ማለተይ፣ ወላ ሓንቲ ብዘይ ወላ ሓደ ነገር እየ ተሰጊረ። ጀምዓት ከይድ ነይራ ያላ ተማልኡና ንስደት ኢልና ምስኦም ተበጊስና መጺና ኣብዚ ደረጃ እዚ በጺሕና ኣለና። ብዙሕ እዩ ሓሊፉ፣ ሰሓቦ ጉተቶ ወጥጦ፣ ትፈልጦ ኢኻ ናይ ስደት ነገር። ኣብዚ ምስ በጻሕና ግን ገለ ገለ ዘይተጸበናዮ ነገር ነይሩ። እዚ ኩሉ ሰብ ዕላማ ኣለኒ፣ ቀስ በል ኣታ ወዲ ሹቕ፣ ከይተትሕዘና እንዶ ዕላማ ኣለና፣ ከምዚ ንርእዮ ብሩህ መጻኢ ኣለና ትብል ነይራ። ኣብዚ ስደት ምስ መጸና ብዝኾነ፣ ኤኒዌይ ትብል ኢንግሊሽ፣ ኤኒዌይ ኣብዚ ምስ መጸና፣ ብሮ፣ ካብ 6 ሚልዮን ፍርፍር ኢልና መጺና፣ ሽዱሽተ ሰብ ተሪፍና ኣብዛ ከተማ እዚኣስ። ኣብዚ መጺና ከኣስ ብዓሌት፣ ኣውራጃ፣ ሃይማኖት ገለገለ ከባእሱና። ዲግ በኣሉ ባእሱ፣ ኣደይ ትሙት። ኣብዚ ማስ ሜዳ ክትሪኦም ከለኻ፣ ውይ፣ ኣታ እዛ ህዝቢ እንታይ እያ ትኸውን ዘላ ኢኻ ትብል። ባዕ! ዓለም ጎደሎ፣ ዓለም፣ ዓለም፣ ዓለም ጎደሎ፣ ዓለም፣ ዓለም ትሽዓተ፣ ዓለም፣ ብሮ ወዲ ሹቕ ዓለም ከባብ እያ፣ ማን ዓለም፣ ኣሰይ እንኳዕ ኣሰይ፣ ዓለም ጥዕምቲ እያ ብሮ፣ ከባብ እያ። ንኹሉ ሰብ ከዓ ሓደ እያ። ንኹሉ ሰብ ሓደ እያ። ዓለም ከባብ እያ ወዲ ሹቕ። ጎደሎ ኣይኮነት፣ ሸራፍ ኣይኮነት፣ ወላ ገለ ኣይኮነት። ንምሳሌ ግን ከባብ እያ። ዘይቲ ዝተለኸየት እያ። ሸውዓተ ዓይነት ቅብኣታት ኣለዋ። ካብ ሶኒ ክሳብ ሰንበት ማለት እዩ። እቶም መዓልታት እዮም እዚኦም። መሬት ከም ሽጣራኻ እዩ፣ ከከም ሽጣራኻ እዩ። ሶኒ ለባም እንተኾንካ ለባም ትሓልፋ፣ ሶሉስ ጫርማ እንተኾንካ ጨሪምካ ትሓልፋ፣ ረቡዕ ተባእሳይ እንተኾንካ ተባኢስካ ትሓልፋ። እዚ ናትካ ጉዳይ እዩ ወዲ ሹቕ። ዓለም ከባብን ጥዕምትን ምዃናን ኣረዲኤካ ኣለኹ። 7 መዓልቲ ኣለዋኻ፣ ሸተት ሸተት ብላኻ። ሶሉይ፣ ሶሉይ፣ ረቡዕ፣ ሓሙስ፣ ዓርቢ፣ ቀዳም፣ ሰንበት። ሰንበት ዕረፍቲ። ሸተት ኣይትብልና። ሰንበት ዕረፍቲ። ናይ ሰንበት ዘረባ ኢና ንዛረብ ዘለና ሕጂ። ካብቲ ጥሉል ማለት እዩ። ኤኒወይ፣ ብዘምፀና ጉዳይ ግን እንተ ደኣ ሃልዩ፣ ብዙሕ ነገራት ኣሎ። ተመሊሰ ኣለኹ። ፈለው በሉኒ፣ ኣተባብዑኒ። ጸጋ ሞራለይ ሓፍ ኣብልዎ ንላዕሊ። ርሑስ ጋማ ኢልና ኢና እስኪ ኣሕዋት። እስኪ እቲ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ሓሳብኩም ኮመንት ላገለጽኩም ናይዚ ሓውና፣ ናጽር እስኪ ላብ ቪድዮና። ነዛ ሽኮር ዘይብላ ዝረኸበ ሎማዓንቲ ድራር ይጋብዘና። ስኳር ዘይብላ ዝረኸበ፣ እሺ። ነዛ ሽኮር ዘይብላ ዝረኸበ ሎማዓንቲ ድራር ይጋብዘና። ንስተ። ኣደይ፣ ሽኮር ኣበሎ? ተወዲኡ ሽኮር። ተወዲኡ? እወ፣ ተወዲኡ። ኩሎም እዮም ክጋብዙ። እንታይ ኢና ክንገብሮም እዚኦም? ሃ ጀማዓ፣ ጌርኩም ዶ? ከይጀመርና። ካብዘን ኣርባዕተ ሻሂ ሓንቲ እያ ሽኮር ዘይብላ። ነዛ ሽኮር ዘይብላ ዝረኸበ ሎማዓንቲ ድራር ይጋብዘና። ንስተ፣ ንስተ፣ ንስተ። ንሰርሕ ኣለዎም። ሮቤል፣ ከመይ? ደሓን እያ። ኣለዋ ሽኮር? ደሓን እያ፣ ጽቡቕ እያ። ደሓን እያ ወይ ሽኮር ኣለዋ? ኣለዋ፣ ኣለዋ። ስመ፧ ጥዕምቲ እያ፣ በላ። ሽኮር ኣለዋ? ብጣዕሚ። ኣሌክስ? መሊኣ። ሽኮር? መሊኣ። ኣብዚሕና ኣላ? ከይጋብዝ እኮ እዩ። በስመ ኣብ፣ መርዝታት ዝኾኑ ሰባት እዮም እዚኦም። ከይጋብዝ። እሱ ፈሊጥኩም እዩ። ወይ ሽኮር ኣለዋ እዚኣ ኸዓ። በላ እሞ ተጋግየ ማለት ኩሉ ንኹለን ገይረለን እምበር ሓንቲ ሽኮር ኣይገበረክሉላን ገለ መሲልኒ፣ ግን ደሓን ጸገም የለን። ከመይ እሞ ተጣፊና? ያ፣ በላ። ሰላም? ኣሕስብ፣ ኣምዚ ኣብ ምግባዝ ክኾን ተሎ፣ ኣብ ምኽፋል ክኾን ተሎ፣ የለይ፣ ኢድኻ ንላዕሊ ኢኻ። እሺ፣ ናጽር እስኪ፣ እስኪ እዚ ኸዓ ዲያናና ምስ ሚኮ። እስኪ ኣብ ቅድሚ ኣምላኽ ወላዲተይ፣ ሚኪ፣ ኣብዚ 1100 ሰባት ኣለዉ። ወላ ሓንቲ ኣኹም ጸኒሐ። ናባኻ ጥራሕ ይጥምት ጸኒሐ ትፈልጥ? What? ኣረ ሞይቁኒ፣ እግዚኣብሔር ይመስገን። ሞይቁኒ፣ ናመን እዩ ሞይቁኒ? ቲሸርቱ ውፅዮ፣ ሞይቁኒ፣ እንታይ ጃኬት ውፅዮ። ዋ፣ እንታይ በሃል ኮይና? ዝኾነ ሰብ በሃል የለ። ኣሕ፣ ዴቭ ምስኪናይ፣ ተወሪርኻ። እሺ፣ ንቐጽል። ግደፍ ኢለኪ ብሓንሳባ። ትርቱብ እያ። ዘረባ ደገ ክከደ። ኣይሕፈስን እዩ ዝፈሰስ ሰማይ፣ ማይ። መን ትኾን ከምዚ ገይራ ለሳቐየቶ? መን ትኾን ኣሕዋት? ኣይ ከተማ፣ ከተማ ምስኪን። እሺ፣ ንቐጽል። ሄሎ፣ ሄሎ፣ ሓማተይ። ኣንቲ እቲ መርዓይ መዓልቲ ትዝክርዮ እንዲኺ? እወ። እወ፣ እሞ ሽዑ እንዳ ሳዕሳዕናሲ ያበርሀ 100 ቅርሺ ሸሊሙኒ ነይሩ እሞ ወዲቓትኒ። ካብኡስ እታ ሓማትኪ ኣልዒላታ ኢሎምኒ። ስለዚ እታ 100 ቅርሸይስ በጃኺ ክትመልስለይ ደሊ ነይረ ሓማተይ መዓረይ። ውይ፣ ውይ፣ ወለጋ ፋሕ ኢላ። ኣንታ እንታይ ጥዒኒ ናርካ እንዳ ዝወደይ? ኣንቲ እንታይ ክትዕኢ ደኣ እንታይ ሕምምቲ ቆልዓ ሂብክኒ እንታይ ክትዕኢ? ዋ፣ ንሳ ክንዲ ድባ ኮይና ኣነ ኣብዚ ቆቢዕ ምስማር መሲለ እኒኹ። ዋ፣ ትመልስያ ተኾይንኪ ምለስያ እታ 100 ቅርሺ። ኣዚኣ ኣለ ብሕጊ ክንፈትሖ ኢና በጃኺ። What? ዋ። ጸገም ሕማቕ ኣሕዋት። እሺ፣ ኣብዚ ኸዓ ተጋሩዋኒ ወድኹም ሃውና። ሚኪ፣ ሚኪ ላይፍ ኣትዩ ኣሎ ድዩ? ሚኪ፣ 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 ሚኪ ብሉኒ ኣለዉ። ሚኪ ኣነ ካበይ ከምጻሎም? ዋ፣ ሚኪ መን እንታይ ገበረ ሚኪ? እንታይ ተዛረብ ዘለኻ? ዋ፣ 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 ዋ። እንዲ ከመይ ረኸብከ? ኣንታ እንታይ እዩ እዚ ሚኪ? እንታይ እዩ እዚ ሚኪ? ሚኩዋይ? ዋ፣ መዲኑ እውን እዛ ዒላ እያ ሚኩዋይ ጀሚራ። ዋ፣ ካብ ዘርእዋይ፣ ካብ ወዲ ዘርእዋይ ኮና ሚኩዋይ ከማን ትጥዕም። ኣምላኽ ኣሎ ይጥለምኪ። ወይ ሚኪ፣ እሺ፣ ንቐጽል ኣብዚ ኸዓ። ኢና እንዲና፣ እዚኣ ጽምዶ ናበይ ክትከይድ መወዳእትኡ እንታይ? ንኺድ በል። እሺ፣ ኣብ ጎረባብቲ፣ ኣብ እንታይ ዝበሃል፣ ነናጎረ ትግርኛ እኒኤዎ። ሕዚ ደቂ ሰፈር ኮይና፣ ደቂ ጎረባብቲ ኮይና ንናገሮ ትግርኛ እኒአ። ሕዚ ሃምለ ሃማየ ለበሉ፣ ምሳየ ለዓበዩ፣ ኣብዚ ሓደ ዓይነት ዕድመ ለበሉ። ላሕመ ለበሉ፣ ሕጂ ኸድካ ብራይ፣ ወላ ሕጂ ቅድሚ ኣምላኽ ስጋ ወላ ኢተ። ሕጂ የለኹን፣ የለኹን ሕጂ። ፈሊጡ፣ ሃሚ ገይሩ ኢለ ይስማዕካ። እንታይ ድዩ ዝመስል? ኣነ ስኻይ ልከይ ንሰማማዕ ትግርኛ ባዕልና ለባዕልና ዝተስማዕማዕና ኢና ንመስል። ነነ ናብ ልበይ ኣነ ኣብ ዝተረዳእኩም ሰባት ኣለኹም። ትግርኛ ከቢድ እዩ። ሓደ ትግርኛ ኮይኑ ካሊእ ምስምዕማዕ ማለት፣ እዚኣ ሓሳብኩም ከምኡ ትግለጹ። ንቐጽል። እዋ፣ ጨጎራ፣ ኣብ ፍቕሪ ዳፋ ዳፋ የለን። ስቕ ኢልካ ዳፋ ኣይእቶን እዩ። ንዶና ቀስ ኢልካ ኢኻ ተብስላ። እሞ ንዓይ ኣይበስላለይን እየን፣ ይሓራኒ። ስቕ ኢልካ ዲኻ ተብስል? ክሓረኻ እንተ ደሊኻ ዘይቲ ትጥቀም። ዘይቲ፣ ዘይቲ፣ ዘይቲ ማለትካ ትኽዝብ ማለተይ እዩ። ክሕሱ? እወ ትኽዝብ ኣታ ጨጎራ ዓርከይ። ኩላ ሰብ ከዚባ እያ ተፋቒራ ዘላ። ኩሉ ሰብ ንፕሮፋይሉ ኣይመስልን እዩ። ካልኣይ ነገር፣ እዚ ናይ 2008 ናይ ፍቕሪ ቃላት ግደፎ ኢለካ እየ። ብፍቕሪኸ ኣይበልዕ፣ ኣይእክል፣ ኣይጨርም፣ ገለመለ፣ ልበይ ዶ፣ ዓይነይ ዶ፣ ዓይንኻ ክረኽበካ እየ። ብቐዳማይ ደዊልካላ ዶ? ደዊለላ እወ። እንታይ ኢላትካ? ቤላ ንሕኪ ኔርና። ዳሕራይ ሃንደበት ኣብ ዓራት ደኣ ከመይ ኢኻ ኢላ እንታይ፣ እንታይ፣ እንታይ? ባዕላ ከምኡ ኢላ ሓይታትካ? ኦ፣ ኣነ ኸኣ ኣብ ዓራት ደኣ ብኸብደይ እኮ ዝድቅስ ኢለ። እንታይ? ብኸብደይ ዝድቅስ? ኣታ ከብድኻ ይቀደድ። ኣታ ከመይ ኢኻ ንስኻ? ሽዑ ኣብ እዝኒ ዓጽያትኒ። ኣታ ተኸኢላ ከማን ጎረረኻ ክትዓጽወካ ነይርዋ። እው፣ ንዓባ ቀስ በል። ኣታ ስኻ ንኹሉ ነገር ዲኻ ድንግል? ከመይ ማለትካ እዩ ኸዚ ሕጂ? ኣታ ኩሉ ይርዳእካኒ ስኻ። ባእ። ኣይ ጨጎራ ምስኪን። እሺ፣ ቀጽል። ሳዕብና እስኪ ንእሽተይ ኣኽባ። እስኪ እዚ ከዓ ጎጆ ለማኒ ኪስ። ሳዕብና እስኪ ንእሽተይ ኣኽባ። ኣሰዓማና ንኣሕዋትክን ኣብዚ ገጽና ከማን ሰዓማና በጃኽን። ሒዝናዮ ትኸድና። ዋና። ንእሽተይ ሰዓምና በጃኽን። ንእሽተይ ለቅሕና ዋላ። ኣይትሰምዐካ ኣታ ለቅሕና ደሓን ዋላ ሰብኣይ ክገጽ ሰዓም እያ ትብላ ኣታስታ። ኖ። ለቅሓና፣ እንታይ ደለዎ እዩ ንምልቃሕ፣ ሳዊነ ሽኮር? ትብልቓሕ። ዑጭ፣ ሰበይቲ ላትካ እያ፣ ሰበይታ ተኣምኒ ትብላ። ኖርማል እሞ ናይ ተባዕና ለቅሕና፣ ኖርማል ለቅሕና እዩ። እንታይ ደለዎ? ለቅሕና ኖርማል። እንታይ ኣሎ? ድሓርካ ኖርማል። ሓኩ ደይኮንኩን ወላ ኣብዚ ንእሽተይ፣ ንእሽተይ። ኣነስ ናብራ ሓበሻ ክኾንኩን ማለት እዩ። እሞ ሕጂ ናይጀርያ ክንከውን ደሊኺ? ናይጀርያ ክትኾን ነኹም ሓንቲ ነገር ሰዓምኩ ሃየረ። ለማኒ ኪስ። እሺ፣ ናጽል። ሕጂ ስምዓኒ ጨጎራ፣ ዝኾነ ብፍቕሪ ዝተበደለ ሰብ ወይ ክበኪ ኣለዎ ወይ ደርፊ ክሰምዕ ኣለዎ። ብኽያት ናይ ሓራሙ እዩ። ንሕና ኣይንበክን ኢና። እንታይ ደኣ? ደርፊ ንሰምዕ። ኮይስ? ክወጻልና እዩ። ጠዋሊ በቃ ከም ዝበልካ ይኹን። ቤላ ዝዓርከይ። ኣነ ኸኣ ጥዕምቲ ደርፊ ክጋብዘካ እየ። ብኽያት የለን ኮይስ? ከይትበኪ ኣደራኻ። ባዕለይ እንዴ ነንባዕለይ ቀቢለያ ተኽሳደይ ባዕለይ ወላኸረይ ሓጉስ ዝበለ ተሚለ ተሚለ ባዕለይ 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 ባዕለይ። ዋ፣ ኢዛ፣ ኢዛ፣ ኢዛ ጨጉራ። ባዕለይ፣ ባዕለይ። ርዳእካ ዶ ትበኪ? ዋ፣ ትበኪ ኣለኻ? ኦ፣ ተልቅስ ኣለኻ። ወረገና፣ ወረገና፣ ወረገና። ኣሕ። ኣሕ፣ ጨጎራ። እሺ፣ ኣብዚ ኸዓ እስኪ ሓንቲ ደሳዊት ቪድዮ ኢና ርኢና ንመስሓት። ስቕ ምባል እውን ኣሎ። ኣፍካ ዘይምኽፋት ዝበልጸሉ ግዜ ኣሎ። ትም ሕትም ትብለሉ ዝበሃል መሊኡ እንከሎ፣ ልጉም ምባል ዘይምዝራብ ኣብኡ እንከሎ፣ ልሳንካ ባዕሉ ክዛረብ እንዳደለየ እንከሎ፣ የእምሮኻ ብሓሳብ ተናዊጹ እንከሎ፣ ገለ ነገር ከሎ ክትብሎ ዘይትኽእሎ፣ ውሽጥኻ ዝርብሾ፣ ዕውንውን ዘብሎ፣ ብምዝራብካ ግን ዝዓኑ ክህሉ ከሎ፣ ብቓላትካ ዝስበር ልቢ ክርከብ ከሎ፣ ብእሕሕታኻ ዝተሰርነቐ ኣካል እንድሕር ኣሎ፣ ብድምጽኻ ዝጠፍእ ድምጺ እንድሕር ኣሎ፣ በዘራርባኻ ኣምላኽ እንድሕር ዘይከብር ኣሎ፣ በጃኹም ንዘክር፣ ሱቕ ምባል እውን ከም ዘሎ፣ ኩሉ ከብድኻ ኣጼርካስ ፍሽኽ ምባል ንኽኣሎ። ተባረኹ። እሳይ፣ እስኪ ሓሳብኩም ኮመንት ላግለጽ ኣሕዋት፣ ንቐጽል እስኪ። ከምኡ ኢልኩም ኣይተምኽኑ ኢሎም ክስእሙ እንታይ ገበርቲ እዮም? ብዩቱበራት ገለመለታት፣ who cares? Like, why did they care even? እዚኦም ኣብዚ መጺኦም እዞም ናይ ትግራይ ኣክቲቪስት ገለ ምስ በዓል ሰልጠነ ገለ ትጨቃጨቁ፣ why do you guys care? ንዓኹም ዝጥዕመኩም ገይርኩም ስኢልኩም ተዛረቡ። ንህዝቢ ትግራይ ከምዚ ጌርናሉ ገለ መለ። ያ፣ ቢካዝ ምስ ህወሓት ገለ መለ ተሓንጊሮም ኤርትራ ክኣትዉ ንኢሳያስ ከውድቕዎ ሓሳብ ነይርዎም። ንሳ እያ ነይራ እታ ዕላማ። ነዚ ዘይፈልጥ ሰብ ደንቆሮ ጥራይ እዩ። እዚ ኩሉ ትግራዋይ ገለ መለስ ንህዝቢ ትግራይ ሓልዮት ገለ መለ ጥራይ ዝመስለኩም ተኾይኑ ዕሽነት እዩ። እዚ ዕሽነት እየ ክብለኩም ዝኽእል። ቢካዝ እታ ዝነበረት በቃ ብተጋሩ ተሓጊዞም ንኢሳያስ ከውድቕዎ እያ ነይራ። ተጋሩ ከዓ ብለካ ኣለኹ፣ there is no way ንተቃወምቲ ናይ ኤርትራ ሒዞም ነስመራ ከኣትዉ ብለኩም ኣለኹ። ኣይደኖ ብዙሕ ኣሎ እንታይ እዩ ዝበሃል እምበረይ፣ ዋላ መለስ ዜናዊ ከይተረፈ ቀደም ኣብ ኢትዮጵያ ካምፕ ከለና ኣብ ጉዳይ ኤርትራ ኢድና ኣይነእቱን ኢና፣ ጉዳይኩም ባዕልኩም ወድእዎ ኢልዎም እዩ። ኣቶ ውፉይ ከዓ እዞም ናይዞም ህባይ መራሒ ማለት እንታይ ክትከውን ግባኣካ for the future እንድሕር ድሌት ኣለካ ኮይኑ ንኤርትራ ገለ ክትመርሓ ዋላ እንተደሊኻ ብሰባት ሰዓብቲ ገለ ክትረክብ ንዝኾነ ሕማቕ ነገር ሳፖርት ትገብር ክትከውን የብልካን። ሰብ ሕማቕ ነገር ክብለካ ከለኹስ ሕጂ ንኣብነት እዚ ኤርትራ ኣብ ልዕሊ ተጋሩ ጀኖሳይድ ኣካይዳ ገለ እንዳልካ 10 ግዜ ትዛረቦ ዘረባ ኣሎ day and night። እንድሕር ኣብ ምክሳስ መፂኡ ትግራይ ዋላ ዘይኮንስ ብዓባያ ኢትዮጵያ ማለት እዩ። ካብ ዓባያ ኢትዮጵያ ኣብ ምክሳስ ተመፂኻ ስብለካ ኣለኹ። ብዓባያ ኢትዮጵያ ንኤርትራ ከፊላ ዘይትውድኦ ካሕሳ ኣለዋ። ህይወት ናይ ሰብ ፎርጌት ብዛዕባ ገለ መለታት ማለት እዩ። ኩሉ ሰብ ስቕ እስኪ ኣሕዋት እቲ ቪድዮ ከም ዝሪኢኹሞ እዩ ዝመስል። እስኪ እዚ ከዓ ሓደ ክልተ ቪድዮታት ኣለዋ ሪእና ንምለስ ኣሕዋት። ኩሉ ሰብ ስቕ ዝብል መልሲ ስለ ዘይብሉ ኣይኮነን። እንታይ ደኣ ንዝኾነ ነገር ብትዕግስቲ ክሓልፎ ስለ ዝደሊ እዩ። ትኽክል። እስኪ ሓሳብኩም ኮመንት ላገለጽኩም ኣሕዋት ኣብዚ። ስእና ኢና ንዛረብ እምበር ዓለም እኮ ሽግር እያ። ዝኾነት ወይኒ ምሽ ኣብ መዓኮራ ዕንጨይቲ ኣለዋ፣ ዝኾነ ሰብ ከኣ ኣብ መዓኮሩ ሽግር ኣለዎ። ወይ ናይ ስእነት፣ ወይ ናይ ርኽበት፣ ወይ ናይ ኣገባብ ዘይምኽኣል። ወት ሽግር ሲ ኣይረኣየካን እዩ። ሕጂ ብምሉኡ ጥዑይ ሰብ ምስ መስልካ ኣይኮነን። ምሉእ ጥዑይ ተኾይኑ መልኣኽ እዩ። የለን ከምኡ። ማና ከምኡ የለን። እወ፣ የለን። ሰብ ነናቱ ሽግር ኣለዎ፣ ግን ሽግር ሲ ዓይነታት ኣለዎ። ሽግር ናይ ስድራ ቤት፣ ሽግር ናይ ተፈጥሮ፣ ሽግር ናይ ዘይምስምማዕ፣ ሽግር ጠባይ ምስኣን፣ ሽግር በሊሕ ኮይንካ ርሑቕ ሰብ ዓርኪ ምስኣን። እዚ ኸዓ በዓል ሽግር እኮ እዩ። ገሊኦም ሕጂ ርኹብ እኮ ቀትሪ እዩ ዘሕርቐካ። ርኹብ እኮ ቀትሪ እዩ ዘሕርቐካ። ማኪና ገይሩ ኸይድ፣ ንስኻ ብእግርኻ ትምሳሕ፣ ትቐንእ። ንጎዳይፍ ትኸይድ። ንሱ ናይ 8000 ጨና ልከ፣ ንስኻ ኩርኩር ኩርኩር ጭኑ፣ ስለ ዘይትሕጸብ ነብስኻ። በዚኣ እታ ኣድቫንቴጅ። የሕርቐካ እዩ እምበር፣ ክትጉሆ ከማን የብልካን። ግን ምሸት ንዑ ድቃስ ይኣሉ። ንዓንደ ዝሃብክዎ ኸ፣ ንወልዱ ዝሃብክዎ ኸ፣ ኣበይ ኣለዋ? እቲ ብድበይ ዘጥፋእክዎ ኸ፣ ገንዘብ ይቕየር ዶ ኸውን? ገለ ኢልካ ድቃስ። ሕጂ ለይቲ እስኻ ትበልጾም። ቀትሪ ኸዓ እሶም ይበልጹኻ። ሕጂ ናይ ሻሂ ከፍሉልካ 300,000 የውጽኡ ገሊኦም ክሕርሩኻ። ወይ ከምዚ ዓይነት እባ በስመራ ገንዘብ ኢልካ ሕር ትብል። ክንዲ ሻሂ በቲኣ ዘውጽኡስ ክሕሩ። ንዓሻ 10,000 የውጽኡ። ከምዚ ገርስ 300 እምሎ ትስንብድ። ከምዚ እዞም ኮለጅ ኣብ ገዛ ብርሃን እስኪ ኣሕዋት እቲ ቪድዮ ከምቲ ዝሪኢኹሞ እዩ ዝመስል። እስኪ እዚ ከዓ ናይ መጨረሻ ቪድዮና ክኾን እስኪ ሪእና ንመለስ ኣሕዋት። ዲብ! ዲቦ፣ ዲቦ! ዲብ! ዲብ! ዳዊት! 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 ኣታ ዲብ! ውይ! ዲቦ! ኣታ ወዲ ነብሲ ሃበለይ ዓው ኢሉ ክዛረብ። ዲብ! ኣታ ዲብ! ዲቦ! ንድውለሉ ኣለና ግን ኣብቲ ቴሌፎን እያ ትደውል ዘላ። ዲብ! ውይ ጎረሮይ ክሕመኒ። ዲቦ! ዳዊት! ዳዊት! ኦኬ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።